أنا باصع شعوب وايفلت عليه نير ببزحت إنك كنوين لنا تمكرس حرسن كبابي زي فيليب واسفلتيو أو تواجههم زي فلت باصعهم زي فلت بل هجي تخات قبل لنا تخيل كاكن في تأتو نيما تراك تقول دبوب تراك بترتر يخاط بس وذات رياض الله فرطة بترتر تراي ممسا ترتر كان نقلت كخاط ورد ناس جزء صبوا برجيت عسرته نفرتو مستوى عسرته نحنا ون تأخيبنا سجام كابعد تعالوا وابعد برسوم جزم أكبابي بلوكوتات باتحنا مالتي باص قلت أهاتات كن كيلو علنا أن 200 كيلومتر حديرنا 200 كيلومتر أفتي قري فورت خوابين حديرنا كأون بقى تمتقعتنا أهاتات جميرا قريناتنا عند حدا يوم متى سلينا أتيوم أبزي نايسال ساي معلت وجه صلاي نتي بدرو كاب فورو نباصعن كباب دوغولن زمصو مبل 27 مكانايزد برجيد 300 كلتن ربعيتان كنيا برجيدن كومون حلوا كباب باصع تمديبو خجلجل زصنحه مبل 500 برجيدن كالوت كابت جنبار تباتاتينوم زهادو مسراويتن أصلفو ناي موتن حياتن وجه نمكيات زكالو جبرم ناب علت 10 ورح 1990 زوج حليتي صلاي كاب جماجم بحر جميرو امبرمي بغورغسوم جيرو كساب زحجي ايربورت زولو ناي 7 تشكركرت نتوكتي بصعق سلا حصرو اب لعلت انكتات ناي وغن اب انكفات فطيروم እቲ ዕንቅፋት ብፈንጅታት ጥራይ ዘይኮነ ብፋጎትን ሚትስን ፀረ ታንካ ደሊሎ ስለ ዝሓደረ ኣብ ልዕሊ ታንክታት ህዝባዊ ግንባር መጠናዊ ክሳራ ኣውሪዶም ድሕሪኡ ኣብ ሞንጎ ናይ ብዶንጎሎ ዝመጻና ናይ ብርጌ 34 23 ንሕና ብጎላጉል ዝኸና ኣብ ከባቢ ናይ ፎርቶ መጺኦም ኣብ መወዳእታ ከዓ ንሕና ከዓ ኣብ ከባቢ ናይ ጎርጉሱም ሓሊፍና እዚ ሕጂ እዚ ናይ ሰሊና ኣብኡ ድፋዓት ሒዝና ማለት እዩ ሕጂ ትኺሎም 23 ብጽርግያ ብፎርቶ ስለ ዝኣተው ቀልጢፎም ሕጂ ንሕና ኣብኡ ሒዝና ኮለና 23 ቀልጢፎም ናባል ቤዝ ከም ዝሕዙ ተገይሩ ማለት እዩ ንሕና ከዓ ኣብቲ ከባቢ ማህረምቲ ናይ መስዋእቲ ናይ ማእከልነት ቦጠሎንታት ናይ ሓይልታት ድሕሪኡ በዓል ጅምዕ በዓል ተኽለ ብርሃን ኣብኡ ተሰዊኦምና ስለ ዝነበሩ ቁሩብ ዕንቅፋታት እንዳጋጠመና ይመጽ ነይሩ ቦምባታት ነይሩ ኣብ ኣማተር ቀላቢጦስ ዝነበሩ ዓብዪ ታሽሞርባ ብብዝሒ ጻዕቅም ቦምባታት ነይሩ ሰዓት 4 ፈረቓን ወይ ከዓ 35 ክኸውን ከሎ ነፈርቲ መጽያ ነፈርቲ ቀዳምነት ነቲ ቦምባ ከይንጥቀመሉ ምእንቲ ኢለንን ቀልጢፈና ወዲቐናሉ ድሕሪኡ ናበይ መጽእ ናፍቲ ብጾትና ዝነበርዎ በዓል ጅምዕ ወዲሳ ተኽለ ብርሃን ተስፋ ብርሃን እዚኦም ኣብኡ ዝነበሩ ከዓ ወዲ ዕብዮ ነፋሪት ተውድቐሎሞ ኮይኖም ከዓ በዓል ወዲ ስፋ ስለ ዝነበሩ ብኡ መሰረት እቲ ኩነታት መስዋዕቲ ምስ ተጋጠመ ሓደ ለውጥታት ትርአ ሓደ ሞራል ናይ ሰራዊትና ናይቶም ዝመርሕዎ ዝነበሩ መስዋዕቲ ምስ ተጋጠመ ቁሩብ ፀገማት ኣጋጥም ድሕሪኡ እዚኣ እዋን እዚኣ በዓል ወዲ ስፋ ንቅድሚት ገጾም ንነባል ቤዝ ገጾም ክኣትዉ ከም ዘለዉ ሓበሬታ ተዋሂብዎ ኣብ መወዳእታ ንሶም ኣትዮም ለይቲ ጉዕዝ ሓዲርና ኢና ኣብ ዝብሎ ዘሎ ከባቢ እንዳ ሚካኤል ነፂና ንግሆ ተኽለ ብርሃንን ጅምዕን ጴጥሮስ ኩልና ብሓደ ኢና ነርና ኣሃዱና ክንርኢና ኢሎም ከይዶም ኣንታ ፅንሑ ተኽሱ ኣሎ ሕማቕ ኣሎ እንዳበልናዮም ኖኖ ክንርኢና ኢሎም ከይዶም كيد كبلون نفرتي فاشيست وديقن اب نفسهم كودقن ترانسفورمر كقاصلن بحنزاف حدا خوين او تخلي برهان سويو جمع سويو اسغودم راشايدات سويو فنو دعبيته فاجيته سويو اوبريتورات كان سويو زغا شموت شو عسلم سويو مزحزن اسكح كيب دحري ود يساقنا يقدنا قوروم علني بصوتيلو ودي ساق يخيدو 10 سنه كو زي الصرقانا ايربورت زلو بيت صحفتنا حزباو سراوي زلا بوتا نابا غصنا هنا سوغيونا موداتو تصرقانا غورغسما تغمغم بصينا حساب شعور تخواخوشنا فكينا نيرنا بزح اوساي نبره هذا
ፀገም ናይ ምግማት ርሕቀት ነይሩና ስረላ 1500 ሜትር ኣትድዩ ቶም ነፈርትኻ ኣላሚድናዮም ኢና ካብ 80 ገለና ትሒዝካ ካብ ቅድማ ትሒዝካስ ብክልተ ኣፉን ስለን ትኩሰሎም 1500 ገዲፎም እዮም ልዕሊ ኢሎም ታርጌት ምርካብ ተላሚዶም ስለዚ ንሕና ንትኩሶ ይምለስ ጥራሕ ነይሩ ምርካብ ኢና ንፅእነ ነይሩ ባዕለይውን ከይተረፈ ክልተ ተኩሴ ሽዑ መዓልቲ ዕለት 10 ንጎ ዝኾነ ከምኡ ኢልና ምስ ከድና መወዳእትኡ ናቫል ቤዝ ዝነበረ ነዳዲ ናይ ቶታልን ናይ ሞቢልን ስለ ዝተቃፀለ ብነፈርቲ ኣቃፂለንኦ ሃልሃልታ ሰማይ በፂሑ ኩሉ እቲ ከባቢና ተዓሽሙ ኮይኑ ካብኡ እንዳሓር ካብ ስራሕ ወፃኢ ኮይና ቶም ስትሬላ ማለት እዩ እተው ዕዳጋ ገለመለ ነይሩ ረመዳን ነይሩ ትርጉም የብሉን ክንኣቱ ንኽእል ኢና ገለለ ነይሩ ድሓር ፀዊዕኒ ፎርቶ ከይድና ተዘራሪብና ድሕሪ ኢልና ማለት ኮና እምበር ኣብዚ ከስራሕና ኣይኮነን ዝሓውስ ስለ ዝበልኮ ኣብዛ ሕጂ ሚዛን ገይሮማ ዘለው ድሕሪ ፎርቶ ዘላ ሳቢንቶ ኣብኣ የማን ፀጋማ ፈሓቢልና ኢልና ቀኒና ኣብቲ እዋን እቲ ቦምባታት ወዲእና ስለ ዝነበርና ኤምዳድ መፅያትና ኤምዳድ እንዳመላእና ማይ ጅልም ይዝብል ለይቲ ሙሉእ ማይ ካሃርመና ሓዲሩ ፀላኢ ፅዑቕ ተኽሲ ናይ ብሬናት ናይ ካላሽን ናይ ፎከስ ብረት ማለት ናይ ረሻሻት ገይሩ ከሃጅመና እዩ ሓይልታት ብቅድመና የለዋን ንስከፍ ኣለና ገለ ምስ በልና ወዲ ሳቅ ከሃጅም ኣይኮነን ፈንጂ እዩ ዝቐብር ዘሎ ፀላኢ ፈንጂ እዩ ዝቐብር ዘሎ ብከምኡ ጥራይ ተረድእዎ ፀላኢ ንቅድመኹም ክመፅኣኩም ኣይክእልን ኢልና ኣብኣ ቦምባታትና ንምድላዋትና ክንገብር ሓዲርና ኩሉ ሰብ ኣይደቀሰን ዳርጋ ሓለዋ ቅድሚትን ምምላእ ቦምባታትን ሓዲሩ ንግሆ ሰዓት 6 መጥቃዕቲ ምስ ጀመርና ታንክታትና ብፈንጂታት ክህረማ ጀሚረን ፈንጂታት ምስ ሃረመልና ፋጎት እውን ካብቲ ድፍዓት ናይ ጎርጉሱም ብፋጎት እውን ታንክታት ክሃርም ጀሚሩ ኣብዚ ግዜ እዚ 3-4 ታንክታት ናይ 34 ናይ ታበጠለና ማለት እዩ ተሃሪመናና ኣብኡ ዝተሃርማ ታንክታት ቀዳመይቲ 29 ትበሃል ታንክ እያ ሓደ ምስኣ ተሰዊኡ ተኽላይ ደሞዝ ዝበሃል ሓኪም ናይ ተኣሃዱ ወዲ 4 ንብሎ ምስኣ ተሰዊኡ ምስታ ነዲዱ ማለት እዩ ካልኣይቲ ታንኪ ኮማንዶ ንብላ ታንክ እያ እዛ ኮማንዶ ታንክ እውን መኮነንን ፍስሃን ዝበሃሉ ክልተ ተሰዊኦም ምስኣ ሳልሰይቲ ሶኻይ ንብላ ታንክ እያ ተሃሪማትና ምስኣ እውን ሳልሕ ዝበሃል መላኣይ ተሰዊኡ እዞም 4 ኣባላት ምዘን 3 ታንክታት መስዋእቲ ዝኸፈሉ እዮም ምውጋኣት ብብዙሕ ነይሩ ብድሕሪኡ ንሕና ክንቅፅል ኣይከኣልና ምክንያቱ ፀላኢ ተኽሲ ፅዒቁልና ፀረ ታንክ ፅዒቁልና ኣብ ዘለኻዮ ኮንካ እናተመሳሰልካ ብረሻሽን ብመድፍዕን ነቲ ከረከስ እቲ ናይ ጎርጉስም ድፋዕ ኣዝዩ ዱልዱል እዩ ነይሩ ዝተደሃደመ ናይ ታንክታትን ናይ ፀረ ታንክን ድፋዓት እዩ ነይሩ ቅልቅል ዝበለ ሰብ በሎ ምክንያቱ ፀረ ታንክ ዝሓዘ እዩ ተባሂሉ ንሕና ኣብኡ እቲ ከባቢ ተመሳሲልና ፀላኢ ርእሱ ከም ዘየቕንዕ ጌርና ክንታኮስ ውዒልና ሰዓት 11 ከባቢ ብሸነኽ የማን ህጁም ተኻይዱ ማለት ናይ ፀልናህና ናይ ወገን መጥቃዕት ተቢሉ እቲ ድፋዓት ብምሉእ ዓነውነው ስለ ዝበለ ንሕና እውን ተተሓሒዝና ምውራድ ንጎላጉል ኮይኑ ማለት እዩ ንጎርጉሱም ንታሕቲ ንጎልጎል ኣብዚ ግዜ እዚ ሓደ ኣባልና ወዲ ቀሽ ንብሎ ንፀላኢ ካብ ታንክ ወፂኡ ብኻላሽን እንዳረሽረሸ ከሎ ንሱ እውን ብኻላሽን ተሃሪሙ ኣብኣ ተሰዊኡና ኣብዚ ግዜ እዚ 7 ታንክታት እየን ተሪፈናና ነይረን ዘይተሃርማ ወይ ዝቕፅላ ካብዘን 7 ታንክታት 3 ንጎርጉሱም ቸሜንቶ ፋክተሪ ተጠዊና ተን 4 ከዓ ንየማን ንቅድሚት ንባፅዕ ውሽጢ ኣትየን እቶም ንፀጋም ንጎርጉሱም ቸሜንቶ ፋብሪካት ተጠወና ብቐጥታ ትደንደስ ስለ ዝበፅሕና ፀላኢ ካብ ባፅዕ ብመራኽብ ይኹን ብገለ ክሃድም ብቐጥታ ሰብ ክፅዕ እንከሎ ንሪኦ ስለ ዝነበርና ሓንቲ ዓባይ መርከብ ሰብ ሰራዊት ሰብ ማለት እዩ ብብዝሒ ይፀዓን ነይሩ ከምዚ ኢሉ ይመላለስ ንዓኣ ክንሃርማ ክኢልና ኣብኡ ተሃሪማ እቲ ምፅዓን ጠጠው ኢሉ ተበላሽያ ድሓር ከም ዝተረዳእናዮ እውን ማዕበል ወሲድዋ ብሸነኽ ኣጅብ ከም ዝወፀት ይፍለጥ
ካልእ ብቐጥታት ካብ ባሕሪ መራኽብ ይሃርመና ነይሩ ቀጻሊ ደብዳብ ነይሩ ኣብዚ ግዜ እዚ በልወል ዝብል ሓበሬታ ስለ ዝተዋህበና ወዲ ሳቅ ምሳና እዩ ነይሩ ብፀጋም ጅምዕ ከዓ ብየማን ይኸይዱ ነይሩ ምስተን ናይ የማን ዝነበረ ኣሃርታት ኣብዚ ግዜ እዚ ዘይርስዓኒ ርሕቐት ናይ ባሕሪ ኣብ ምግምጋም መዓት ፀገማት ነይሩና እስኪ ርሕቐት ናይ መስርዕ ገምጋም ተባሂሉ ብ3000 ኢና መጀመርታ ክንትኩስ ጀሚርና ቦምባና ሽዑብቲ ጥቐና ምስ ወደቐ ቀፂልና ስጋብ 15 ኪሎ ሜትር ማለት እዩ ተኩስና ከምዚ ተቀዲሙ ተጠቕሰውን ክልተ ቦምባ ብሓንቲ መርከብ ከምዚ ዓለበ ብድሕሪኡ ናይ ቢኤም ናይ 130 ደብዳብ ናብ መራኽቡን ስለ ዝቐፀለ እተን መራኽብ ክርሕቓ ከም ዝተገደዳ ንሕና ግን ብሸነኽ ፋብሪካ ቸሜንቶ ኮይና ቀጻሊ ደብዳብ ንናባል በይዝ ይኹን ንጫፍ ወደብ ንጫፍ ባሕሪ ማለት እዩ ቀጻሊ ንድብድብ ክንድብድብ ውዒልና ሕጂ እዚ ዕለት 10 እዩ ዝኸውን ዘሎ ማለት እዩ ንግሆ ሰዓት 6 ዕለት 10 ዝጀመረ ውግእ ዝቕፅል ዘሎ ንጎ ሰዓት 10 ክንብገስ ከለና ጧርና ሸኪምና ኢና እንዳ ሰባሕ ሒዞሞ ፎርቶ ኩሉ ሃደሽ ደሽሉ ኣብቲኦም ኩሉ ምስ ሓለፍና ሕጂ ኒኖ እዚ ናባልበይ ትርኢ ፀላዩ ሓሰኻ ኢሉ ምስ ፀለሎ መስልቱ ይጎልጎል ዋና ቤዳ ኸይዲ ባሕሪ ትቕድሚት ሕጂ ንሱ ገና ከይተወደበ እዚ መስርዑ ከይሓዘን ከሎ ተቃላጠፍ ተባሂሉ ሽዑ ኣነ ዝከረኒ ጀነራል ፊልጶስ 77 ርአ ጥራሕ ተቃላጠፍ ነይሩ ብዝኾነ ግን ዕዳጋ ኣቲና ንሕና ቀጥታ ስጋብቲ ምድላዋት ትግበር ኣብ ዕዳጋ ኢና ኣብቲ በራንዳታት ንዕርፍ ኣብዚ ከለና ካብ ተጋዳላይ ንላዕሊ እቲ ናይ ህዝብና ሻቁሎት እቶም ናይቶም ኣብቲ ዓዲ ዝነበሩ ኣቦታት ንሕናሲ ወፂኦም ኢሎምና ሰዓት ከባቢ ሰዓት 1 ኸውን ኣብኡ ከለና ወዞም ደቀይ ንምንታይ ኣብዚ ጠጠው መጠው ትብሉ ከምቲ ናይ 77 እምባ ከየጋጥመኩም ተቃላጠፉ እባ ዝብል መምርሒ ሓሳብ ምኽሪ ሂቦምና እዚ ንባዕሉ እቲ ዝነበረና ወኒ ኣብ ኩሉ ኤርትራዊ ዝነበረ እዩ ኩላና ድማ ኣብ ጦር ነርና ኣጋጣሚ መራሕቲ ሓይልታትና ወዳኛውን ሓመድ ዓሊ ጎሚድን እዮም ነይሮም ክልቲኦም ከዓ ወዲ በፅዕን ወዲ ክልቲኦም ደቂ ተኸባቢ እዮም ካብታ ናይ ሰሊና ግን ኣብታ ከባቢ እንዳ ሚካኤል ኣብኡ ምስ ተኣኻኸብና እታ ቀዳሚት ተጥቅዕ ሓይልና ምዃና ተነጊርና ክነዳሎ ከም ዘለና ከይትድገምታ ናይ 1978 ከዓ ቅያስ ስራሕ ከም ዘሎ እዩ ተሓቢርና ምድላዋት ልዑል ምድላዋት ስለ ዝነበረ ብዓብዪ ከዓ ዝበዝሕ ዞባ እንዳ 85 እንዳ 70 ተፀራሪጉ ስለ ዝነበረ ዓወት ሒዝና እንድሕር ተኣትሊኻ ኮንካስ ንእሽተይ ነቓዕ ከይትርከበካ ኢኻ ተወፋይነት ተተርኢ ዘለካ ብዓብዪ ኣዘዝትኻ ኣዘዝቲ ወጠሎን ኣዘዝቲ ሓይሊ ኣብ ናይ መእዘዚ ናይ ጋንታ እንተልዮም ማዕረ ትሰርሕ እንድሕር ኣሊኻስ ማዕረ መስዋእቲ ትኸፍል ከም ዘለካ ክሪትካ ይትይታሉ ከምኡ ዓይነት ከዓ ስለ ዝነበረ ሰሊና ተዋሂብና ብየማን ሸነኽ ንጋንታና ካልኣይቲ ጋንታ ብፀጋም ሸነኽ ንቀዳሚት ጋንታ ሪዘርቭ ከዓ ሳልሰይቲ ጋንታ ክንኣቱ ሓንቲ ሕቶ ኣቕሪብና ኣለና ወዳኞ ኣይነይቲ እያ ሽቶና ታፈራስ እታ መረባዕ ዝሕጂ ፈሪሳ ዘላ ማለት እዩ ንሳ እያ እሞ ኣብ ክንዲ ተገዲምና ንኣቱ ብትኽል መስርዕ ክንኣቱ ይፈቐደልና ምስ በልናዮ ኣይተቃወመና ተበገሱ ክንበሃልን ብዘይ መጓዕትን ብዘይ መስዋዕትን ኣብታ ፈራስ መረባዕ ዘላ ምስ ተቐዳመይቲ ታንካ ኣቲና ኣብኣ ምስ በፃሕና በርሀ ኩሎም ቶም እንታይ ኢሉ ኣረኪቦምና በርሀ ወዲ ቀሺ ኣይ ክዝክሮ ሕዳር በታይ ነይርና ምክትል መርሓ መስርዕ ኣብታ ላዕሊ ነይራ ኣብታ ፈራስ ገዛ ቡምባ ኣቲላ ነዊሕ እውን ተደፊኣ ነይራት ወታደር ድሕሪኡ ኩሉ ተኣሃዱ ስለ ዝርከበና ኣብቲ እንታይ ዘሎ እተን ታንክታት መፅአን ጀማል ናስርን ጢርሞ ዝበሃሉን ጀማል ናስር ኣብዚኣ ተሃሪሙ ጢርሞ ካብዚኣ ስክንብል ድሕሪኡ ንሕና ናብታ ሕጂ ስውእ ብፃይ ረመዳን መሓመድ ገዛ ሰሪሕዋ ዘሎ መዓት ጋድቢያ እዩ ነይሩ ናባይና ኣቕኒዕና
እቲ ተንታንክታት ዝብለን ዘሎ ቁፅሪ ክንዙይ ክብል ኣይክእልን ምክንያቱ ሞተረይ ጠፍአ ነይሩ እቲ ምስ ተኩሲ ምስ ሞተረይ ጅጅብል ስለ ዝነበረ ስማዑን ኣይነበረን ማለት ተኩሲ ነይሩ መድፍዕ ነይሩ ካብ ባሕሪ ካብ መሬት ዝኾነ ኣብኣ ተተኩሱ ዒልና ከባቢ ናይ ሰዓት ከይጋገ ናይ ምሸት ክንሰግር ነኺስና ክንሓድር ኣዛዝ በጠለኒ ተሓጊርና መጀመርታ ናይ ጋሊት ክትሰግር ድሕሪ ኢኻ ምስ ሰገርና ብዙሕ ተቃውሞ ኣየጋጠመናን ሰጊርና ኢና ሓዲርና እንተዘይተጋገ ናይ ምዕቡል ሓይሊ እያ ነይራ ሓይሊ ብርሃነ ዝበሃል ከዓ ነይሩ ምስ መራሕ ጋንታ ረኣ ፀጋ ኢልና ንፅውዖ ሰጊርና ሓዲርና ኣብታ ከባቢ ተሓክምና ዘሎ ብልክዕ እቲ ቁፅሪ ከምፀ ኣይክእልን ከባቢ 10 ዝኸውን 122 ግን ኣብኡ ፀኒሕና ዝተኮሰ እውን ኣይመስለኒ ምክንያቱ ቃንጫ ዝመስል እዩ ምስ ቡንቡእን ገለን ሽዑ ዝቕረብ ዝነበረ ክኸውን ይኽእል እዩ ኣብ ገልጠምጠም ሓዲርና ብተኽሱ ማለት እዩ ግን ነኺስና ከዓ ክንኣቱ ከለና ከምቲ ዝተባሃለ ዳሰብዓ ነይሮም ንሕና ነርና ክልቴና ኢና ኣጋጣሚ ከማንሲ ቅድሚያ ብርሃነ ሳሕል ረኽቦ ኣብቲ ቅድሚኡ ዳርጋ መብዛሕትኦም ኣባላትና ዝነበሩ እዮም ዝፀንሑ ንምገስ ሸዓውን ተስፋ ልደት እዩ ትረኽብዋ ክልተ በጠሎኒ ደኣ ኩልና ዲና ክንኣቱ ወ ኣጋጣሚ ግን ሶም ፀጋም ብሉ ንሕና ንየማን እዘን ክልተ ሓይሊ ቀዳመይቲ 12 ወዳኛው ዝመርሓ ምስ ኣተወት ኣብኣ ከላ 11 ወዳኛው ክብል ከለኹ ወዳኛው በይኑ ይኮነን ቅድሚኡ ክርስታዕ ዘይብሉ መሓመድ ዓሊ ካልኣይ ክልቲኦም እዚኣቶም እዮም ነታ 12 ዝመርሕዋ ነይሮም 11 ከዓ ተኽለ ማርያም መኮነንን ወዲ መን ኣመኑን እዮም ንሕና ምስ ኪዳነ ተስፋ ማርያም ወዲ ጃብር ሪዘርቫ ኢና ተባሂልና ናይ ብርጌድና ሪዘርቫ እናሓመምናሲ ሪዘርቫ ኢኹም ፀንሑ ምስ ተባሃልና ኣብ እንዳ ሚካኤል ኣቃሓይሽ ኣይተሓጎስናን ግን ኣጋጣሚ ናይ 5 ደቂቕ እውን ኣይፀንሑን በረን ወዳቕሽን ኣነ መስቀል ክሳብ ዝውድእዎ ካብ ምፅባይሲ ድሓር ገለ እንተኾነት ከንታይ ይፍለጥ እተው ብሉና وحقا لا تتوقسوا ولا بقسني أنا بقولت بلكم الله ندعي كما يكم إليهم كل حدكم دقمت شعوك كابن دامك إلك سابتا فراس جزا أنا كندقي مترو تغون رحقتها اللي تزحت النبات جزيتي من الوقت ميتي تبتحت 250 إلى قمت تبتحت 250 إلى قمت أب 9 تمالو متراخونا بكيلومتر زقمت مسكرنا ناوتي شغويني تراين حكي انتايو سلام انتايو شو 5 ወይ 100 ሜትር ሆይን ተራእይ ካተልኩም ንሲ እቲ ዝነበረና ናህሪ ከምጢት ተተኩስና ኢና ጸጋይ ዝበሃል ቋሕሊነታዩ ኣብቲ ሰውራ እምነት ስለ ዘይነበሮ ክልተ ግዜ ተጋዲሉ ተመሊሱ ኣብ ሳልሳይ ተሰሊፉ ኣብ ብርጌድና ኣብ ወርሓ 1/9 ኣብ መፋርቅ ወርሓ 1 እዩ ካብ ብርጌድና ናብ ሓይልና መስርዕና ዝመጽእ ጸጋይ ነቲ ሰውራ ሽዑን ኣይተቐበሎን ተክለ ማርያም ኢማም ዝበሃል መራሒ ጋንታይ አንድ መስቀል ከዓ መራሒ ኢለ እዚ ወዲ ሓፈሻዊ ድሕረ ባይቱ ይዕሊሎም የእምንዮ ኣብ ሰውራ እዚ ከም ዝቕፅል ከዓ ናትክተራ ይብልን ጸጋይ ኣብራሂም ማንጁስ ነይሩ ኣነ ምስተን ነጻቡ ንዒቕኒ ምስቲ ኣሰላልፍኡ ምስቲ ድሕረ ባይቱ ጓል መራሒት መስረቅ ክትኮነውን ኣይደገፈን ፍጹም ዋላ ነገር ገለ ነገር ከሓተን እንተደሊ ሽመይ ኣይጠቕሰኒ ከምዚ ደሊ ሰምዒ ዲኺ أتين ذا اللي يقولون عاوشت صومون نسرح فنكل تبقسنا قد أمي أبسلينا هنا نحن بطلنا تواجينا سقع سلينا نهجم أب عداقينا تعني هنا أب عداقة حجي محرت بلاني أب زكينا زي خساتة فيه كوليني رعدقينا برن كساتة فتقينا خا بايبرتي ጸገም ናይ ተኽሲ የብለይን እዛ ብረትኪ ንዓይ ሃብኒ እስኺ ቆለይ ኮይንክ ትመርሕና ዘን ድሓን ጸጋ ያጆኻ እጅብ ዝኩና እዚ መውቃዕትን መስዋዕትን ክህሉ ስለ ዝኽእል ናይቲ መጀመርያ ዝተወግአ ወይ ዝተሰውአ ኣጢቃ ክትዋጋዕ ኢኻ ኢሉ ኣጋጣሚ ሓሰን ኩናማ ካብ ሓይልና መጀመርያ ተሰውዩ ናቱ እጥቂ ኣልዒለ ይቦ እንዳታ ወጋና ከለና አጋጣሚ አንቅልጢፍ የፍቲ ዕለት 10 ናይ ምሸት የተሃሪመ በትጎኔ ስለዝነበረ ግን ጽቡቕ ናይ ኩናት ክስታይ ነይሩ ተሃሪመ ተሐኪመ እንዳተመለስኩ ይረኽበኒ
نمجمريا غزي شمي صوعي دي يفلت بقبطرت دندني تهارم كيلن ويلي بلي اجوخي كنت كاكومينا اني كونكونا بخلت قلعه مخصاب حمصات ريتن كالن زغدفكم معبي زوم دك 18 دك 20 خمان زسوق زلو انا خا اجوخ ختكاكي ግን كسواي بكنازي اي صنحني وا اجوخ انت كنت صلاي يهد من جزلو انا عادي انت تنقو يا 4 5 معلتي سجار سجا يتوجي دلو كنص ايبي لا اي صنحكني ግን اجوخي زخيناسي كنقصلينا كابزها اي وصني انا تاريم نحداي ملس بدحري تخل مريم توقي مصمو مرحقا انتي مالتيو بزعبا حيلنا مسرعنا مساللنا حيالي تسوي امنايم صقاي قحينكا كم تسوي اي حبرنا انا نبيع ان شاء الله تسمعني بوغن غرغسومن اجيبن زنبر السراويت ኢትዮጵያ ተቆሪጹ ስለስተረፈ ሞቱን ምርኹን ኮይኑ ዝተረፈ በህድማ ናብ ናቫል ቤዝን ጠዋለትን አተወም እቲ ግንባር ናጸበበ ስለዝመጸ ታንክታትን አጋርን በሙሉ ልካብቲ ካብንዳ ሚካኤል ንጸጋም ዘሎ ደፋዓት ነበረ ናው ይዝኣስር እጂ ኩሉ ተሓዊስ ይስኣል ኣብዚ ዕለት 10 ብዙሕ تذكر في الصامي على لك على تعسرتي ابتحنا زنبرنا كبابن دا بومبا نفاريس توكيسا بزحت بصوت هاري ما قال لها بوم ناي كبي درت ازز وطولون زنبرو بعد الجمع او سوق كابت زنبرنا بزح حقوق يكونن حجي ابتو وانت سالنا عزيز نقص التاتالو تغادلتن تانكتاتن بحساب دفاع حيزم تانكنياسي كم نور دغاف وهابو خوينا بدحيت كوين خطوكو سيخا اكسبكت غول نابوز حقا ابزا قطام زين كوم ينبر تانك بزلا اغار تواغاودلو كل دفاع حيزو تاشمو حجيت النفر تخزم بها خلا تارجت زغبرو ازنبرا حدن استاتيو فاكت دحارتي ستوكو سبومبا نبع الجمعن بصوت مزقتله كابتن حنا زمراي بزح حقوق يكونن ابو وسئلي نزارب سلازلنا حدا بزح خذكر زلو وسئلي دقاقي مخري اخو لكم زقرمني حدا حنت سئل الله لا سئل زي انت تقدمت بومبا مستكوست نفاريت زنبس لزنبرت اتا تقصل بومبا امن كم تعلبت ولا حد سوا يفلق سلازي اتما اوزنا برفع اسم دور بصوتنا خغوروا زلوم دفاع مع حزيا مكلهر محايا مشفنون يبلون كاب دفاع خاب تخصنا بومبا ما نفاريت قال حنا مزخل دخلنا مخول يبلون بتي لماو نتيز مص مرره وين نتيز مص تخصي نعود راح يصبين مع استهر منا يعني حدا يبتاسل انت يرى اذن خمس غيرو كان راسو دنينو تم كلته بتي له نتيز مص تبدا بول زغرمن حدا كن تقمت له نتا نفاريتنا رأي كله ابي دو خاشي غار راح يزنيرو جي دغاغي مخري اخلو تاسل بزو ترجم يعتبرني مخنياتو شغارا بولو مستر بولو مغو بولو ريلاكس هونكا كاسين كاتبول اوي سيتيو نغارات يكونا اذا سب زغنا ما خلت قينات بزعبا هيوتو بزعبا دحنتو كونسرن هاي قبره متى شغارا القيرو مسراخو غريمني حساب كندي يتغادلاي انتي نبر زي كونه خينات هيوت كوسز غل كينات كوسز غل راح يكون هيوتنا وسد بعلاتهم زراعي وخينات كم نبر غيرو خندوز اكل تبعت بلو نت زينب كنتات نبوري لمقبالو ترس الاسلا زكونات نسا خابتن شعوز تقرم كلها سليعه ስለዚህ ሁሉም አብ ትምድላዋትና هنا አብ ማርሻ ابراهيم ይሰዳል አብ ማርሻ ابراهيم ከማርሻ ابراهيم እና ህብጋስ ስለዚህ ተወዳድባና هنا حجي ትምድላዋት ሁሉ ተገር ጀላቡ ተዳይለየን አጥቋር ተዳሊ ይሰብ ተዳሊ ስለዚህ ተወዳድባና አይተ ስርሕት ከአኒ አብ ክልተ ሰማቅለ ነይሩ هذا أتقع حيلي أبدو دبوباو channel ادخال أي كأني بشمين زعتهم أبدو ببرمالج
ስለዚህ እቲ ብሰሜን ዝኣቱ ብቐጥታ ኣብቲ መጥቃዕቲ ናይ ፈንቅል ኣብኡ ክኣቱ ሕጂ ተን መራኽብ ናይ ፀላኢ ብቐጥታ ነቲ እግረኛ ጥራይ ኣብ እግረኛ ጥራይ ክንዲ ዘድህባ እተን መራኽብ ብምሉአን ናብ ሓይሊ ባሕሪ ናህና ጥራይ ከም ዘድህባ ክንገብረን ሓደ ንሱ ጥራይ ዘይኮነስ እንተኻልና ክነጥሕል ተዘይከኣልና ከኣነ ካብ ስራሕ ጠጠው ክነብለን እዚ ዩኒቨርሲቲ ስለዚ ትፅቢት እቲ ውድብ ኣብ ልዕሊ ሓይሊ ባሕሪ ዝነበሮ ትፅቢት ዓብዪ ነይሩ ልክዕ ከምቲ ዝተገብረሉ ትፅቢት ከኣማን ዓብ ተራእዩ ተፃዊቱ ንኢንገል ኣቲና ኢንገል መበጋሲና ሕጂ ዝኸውን ዘሎ ካብ ኢንገል ባፅዕ ምህራብ ምስ ጀመረ መራኽብ ካድማ ይፍትና እዚኣ መስከረም ትበሃል ናይ ንግዲ መርከብ ንሳት መፀና ሰዓት 10 እዩ ብቆትሪ ንጉሆ እዩ ሓር መፅያ መርከብ ተባሂሉ ወፂና ኣብዛ ዓሳክር ትበሃል ኣለዋ ክልተ ደሴት ሓንቲ ላይት ሃውስ ኣለዋ ሓንቲ የብላ ኣብኣ ምስ በፅሐት ኣብኣ ዓጊትና እያ ብባፅዕ ስነ ዓሰብ ክትከይድ ኣብኣ ምስ በፅሐ ሕጂ ነንበይነይ ሓይለን ተንፈጣናት ተንሰለስተ እየን ሕጂ ኣብቲ ኩናት ዳኣትዋ እታ ቢኤም ኣብ ርሕቕ ኢላ ኣብቲ መበገሲ ቦታ ኮይና እትትኩስ እምበር ንሳ ከይተኣቱን እያ ተንሰለስተ ግን ሕጂ እታ ሓንቲ እታ 75 ሚሊሜትር መድፍዕ ፅዒና ዘላ ክትጎይ ማዓት እያ ምክንያቱ ፍኹስ ዝበለ እዩ ትይኽስያ እታ 14.5 ከዓ ናታ ሞዴል እያ كما عينته جين كبدت سر دلوتنا تا نع أخطر كواي تخلني أتانا يميتين شو ديشتن كأخوم دخلتي أنك تركب أنا يتخلني ننبيني فتنة الجمعة مستباحة نحنا على علنا نخيد أفتح سبعنا مشتن نيرنا جميرنا مش جمرنا أنا زي مركب حنت بومبا تسلي معي بباري نير مدفعجي هذا حنت بومبا مسددة معبل كمعات معبلي نير كان عيت بومبا خوتو أتو بومبا حنو قطع حجي ودي حريت 5 ديبو أتا جالبه بقسم زنا أنا مسحهم كان ديبو زي بتاع بيم كويني كم حضرنا دبونير ديبو مسانا أوصى بلا أربيج غير فنور لنا مركب هذا تسلي ما أنت هذا هونك حانيقو معه خوص نتي تبومبا حلازنا لو مش أبتي نايت إيتو مستتاوح قاله الرام نيرو خي ومسحنا موسى مسابي نعو خوص حيقو بالنيرو معكرو يتجرن وجينا أفتح مركب برند حدا نيرن كم جيرنا على النيرن تنتعطله أجي أي رأيهم سليم أنا خاب بدي حرير له بزيد دم وريده أتا توي خلا إليه حرمت أنا تنقل تركيب أنا تي رشاش 14 نسو مستقوس الله قلبت إلى نبات عجزة أنفت عمس جبرت مراخبنا كينات كا كلته مسموصنا نحنا تمنشنا تصلي ما يتوقي سلدنا برا نصلي ما يبصحنا تملشنا اتا سرحت اتا ناي مصاوبات انطونيو زبال كابتن زنبره كاب حسب نبات قاعتو قدف تملس بلو دحاري زعللنا نسو كن بعل حدار قرار غيرهم سدرو قدن كدحنا لنيلو يخيدمو نحن حاج 3 جلاب نركبو قدامي تجالبا ودباص ودياسو انا زلنا ود غريد سان رشاش سان ود ارون رشاش يزنيرو فلما يفلطنا يمن نهارموم جميرنا دحار كن بتغرينيا تزاريبومنا ارباينا حاله جبناينا دلنا بايزن شعدير الساعه بمولم فريحم كزلو حنتي كوكو يدبال نير بتوانتي دتقننت قال قد مخل زليلات يعني بتبحر هاوصينا بايزن نتوم كابتن دونغي
سيمان بوك نيراتو خمت ساقلتات بلاي يدونجي كاو خير حقنا شو تودون عناي بجاهم قلت فبلنا إيه زميس يقاتل جمير لمو نعناي انتاي مو خيتخون بامون كلها انا خلك ما نايبلنا قرب كاو مسرحنا شو سليندرات يتكوست بابور تي بزح طافن شغاران قالن تسراويتاو ينبره بسعاني نيرو هاو يطحل مالتي حجي خندي جالبو خينا لو حمشته ام نفس وقف جالبه حمشته سب عندك وينو ما حمشته اسران حمشته سب حكيم الله وطبع له يقول له خوتي وهاب دقف دبال ساتهم قالوا الذي اتي تواقع عم سبقين عم نفسه وقف بحنت هوري حمش تبي حنت هاتولا تقوله بدي احجي قديفنا انا انقل نبرت قديفنا بوتا ابين مص عبد دلمه تبال تاع دسيت أبان نصقع أبان نصقعنا كاب حسب مركب ماشي نخيت كم قدمنا نتي بي ام توكسول لنا بي ام توكسلو نحنا وينا كساب نحنا نعتو مالتي كنا مساعتنا ريتا بلكا ناي نقدي دوبل لنا أبينا أبتي إنتريا حجي عبيد الله حجي عشان هاي عقيتنا أركبنا هذا لنا أبتي إنتريا تبهلا لا دسيت أبتي باب ناي دهلك مؤتوي أو خاري كل تجن سلسلة مرحبا الله أتا دوبل أبينا بلو إليه خانه أمز أبيلو روك يقعد فلو ودواته قه بلا هون دوبل لنا خلاي جزي أبيو دقمو كلاي مسهرو ملش تخفيتو انتي ركب حجي عرتم دحبلنا تطويل تيمون حريم أتارشاش تمت حو حيزي رشاش تمت أتا بلا نبلو حجي نتي رشاش أنا أنت كسوليننا أبتي واتر لاين تحتي سلا ظهرنا تخفيت سلا دلنا نحن عين تكسنينا شكم رشاش غيركم نتحوي إذا لا بلوان له رشاش غيرو هيبهم مسجدوا فوا داميرا تغير أجي تقاتل أوردن لنا لا خلاص قدم تطول ديفلنا كان كنا تتسجعنا بحري نطورينا مع بحرنا نتيرو أو تينا سرانك التنسب أجيتي مركب أتكن سكن يسعين نيرو مشارف دي جلس يسعين نيرو ناي سراوتي قاعد عم تسعين نيرو حنفت إخواجو أتي إنجنير ناتو خاني حاوي حراو مسورنا حاول حسرنا أتيو دو بالله لك مركبات فيها لخبات لسخا أبيد الله خامزي وانا انت خدك نبرت تطفي لهم حاول حسرنا أتيو تبعيسو تايدا غيدم أحواتهم تطوبل إلو أبي مراخب أبقد ما يكاك نخلع عن داري أخذ عن تايب سيدة تطو دبر دادحنا نمثلني فيديل نخاسو سوم كاد طويل لهم لأمو أو داميرات تغيرو حاريرو باتي قبابي هواكل بذي با عشان معها بوت طويل بوت أفيد